ምዕራፍ 16 ትርጓሜ ወንጌል ማቴዎስ ትእምርቲ ንምርኣይ ዘቕረብዎ ሕቶ ፈረንሳውያንን ሰደቃውያንን ክፍትንዎ መጺኦም ካብ ሰማይ ትእምርቲ ከሪኦም ለመንዎ። መግለጺ ኣብ ምዕራፍ 12 ቁጽሪ 38 ተጻሒፉሎ። ጎይታ ኢየሱስ ድማ መሊሱ በሎም ቀዳማይ ምስ መሰየ ድግስግስ ምስ በለ ሰማይ ይቕይሕ ኣሎ እሞ ፀሓይ ክኸውን እዩ ትብሉ። ምስ ወግሐ ድማ ደመና ኮይኑ ሰማይ ይቕይሕ ኣሎ እሞ ሎምስ ክዘንብ እዩ ትብሉ። ኣቱም ግቡዛት ገጽ ሰማይ ምልላይ እትፈልጡ ትእምርቲ ዘመናት ደኣ ከመይ ዘይትፈልጡ። ካልኣይ እቲ ዝተነገረ ተስፋ ምስ በጽሐ ስጋ ምስ ለበሰ ዘመነ ስጋዊ ኣይበጽሐን ጌና እዩ ትብሉ። ሳልሳይ ሓሳቡ መሲሕ ጸረ ክርስቶስ ምስ ተወለደ ግን ሎምስ ዝተነገረ ተስፋ በጺሑ ስጋ ለቢሱ ትብሉ። ምኽንያቱ ድማ ሓሳቡ መሲሕ ብሓሶት ተሸፊኑ ኣምላኽየ ስለ ዝብል እዩ። ዮሃንስ ወንጌላዊ ምዕራፍ 5:43 ኣቱም ግቡዛት ገጽ ሰማይ ማለት ሰማያዊ ውልደቱን ንፈልጥ ኢና ትብሉ። ኣብ ዘመንኩም ዝተፈጸመ ተኣምርትኸ ማለት ትንቢት ዝተነገረሉ ስባኤ ዝተቐጸረሉ ልደት ክርስቶስ ዝፍጸመሉ ዘመን ደኣ ከመይ ዘይትፈልጡ። እዛ ክፍእትን ዘማዊትን ወለዶ ቤት ኣይሁድ ትእምርቲ ትደሊ ብዘይ ትእምርቲ ነቢየናስ ግን ካልእ ትእምርቲ ኣይወሃብን እዩ ማለት ንቤት ኣይሁድ ዘይተነገረላ ተኣምርቲ የልቦን በሎም። ሓዲግዎም ከዓ ከደ ብዛዕባ ማይ ብሒቕ ፈረንሳውያንን ሰደቃውያንን ደቂ መዛሙርቱ ናብ ማዕዶ ምስ በጽሑ እንጌራ ምምላእ ረሲዖም ነበሩ። ጎይታ ኢየሱስ ድማ ካብ ማይ ብሒቕ ፈረንሳውያንን ሰደቃውያንን ተጠንቀቑ ተኣርነቡን በሎም። ንሳቶም ድማ እንጌራ ስለ ዘይተማልኣና ድዩ ከምዚ ዝብለና ዘሎ ኢሎም ንሕድሕዶም ተዘራረቡ። ጎይታ ኢየሱስ ድማ ሓሳቦም ፈሊጡ ኣቱም ሰብ ጎደሎ እምነት ስለምንታይ ንሕድሕድኩም ትዘራረቡ ተጠንቀቑ ዝበልኩኹም እንጌራ ስለ ዘይተማልኣኩም ድዩ በሎም። ገና ዶ ኣይተስተውዕሉን ኢኹም እንጌራ ኣበርኪተ ን5,000 ሰብ ምስ መገብኩ ክንደይ መሶብ ከም ዘለዓልኩም እንዶ ኣይትዝክሩን ኢኹም። 12 መሶብ በልዎ። 7 እንጌራ ኣበርኪተ ን4,000 ሰብ ምስ መገብኩ ዘለዓልኩሞ መሶብ ቅርጫት ክንደይ እዩ በሎም። 7 እዩ በልዎም። እምበኣር እቲ ካብ ማይ ብሒቕ ፈረንሳውያንን ሰደቃውያንን ተጠንቀቑ ዝበልኩኹም ብናይ እንጌራ ከምዘይኮነ ንምንታይ ዘይተስተውዕሉ በሎም። ድሕርዚ ደቂ መዛሙርቱ ጎይታ ኢየሱስ ካብ ማይ ብሒቕ እንጌራ ተጠንቀቑ ዝበሎም ካብ ትምህርቲ ፈረንሳውያንን ሰደቃውያንን ደኣ እምበር ካብ ማይ ብሒቕ ፈረንሳውያንን ሰደቃውያንን ከምዘይኮነ ኣስተውዓሉ። ክርስቶስ ኣብ ቀሳርያ ከምዝሓተቶም ጎይታ ኢየሱስ ኣብ ሃገረ ቀሳርያ ናይ ፊልጶስ ምስ በጽሐ ሰባት ንወዲ ሰብ መን ይብልዎ ማለት ንዓይ መን ይብሉኒ እናበለን ደቂ መዛሙርቱ ሓተቶም። መግለጺ ብቄሳር ቀሳርያ ተባሃለት። ፊልጶስ ተባሂሉ ዘሎ ከዓ ሓደ ኣቦ እስክንድርያ ከምኡውን ካብ 12 ሃዋርያት ሓደ ወይ ድማ ካብቶም 7 ዲያቆናት ሓደ ፊልጶስ በዓል ቀሳርያ እዩ። ንሳቶም ድማ ዮሃንስ መጥመቕ እዩ ዝብሉ ኣለዉ ንጽህንኡ ብምርኣይ፣ ገሊኦም ኤልያስ እዩ ይብሉኻ ድንግልንኡ ብምርኣይ፣ ገሊኦም ኤርምያስ እዩ ይብሉኻ ቅድስንኡ ብምርኣይ፣ ወይ ድማ ሓደ ካብ ቀዳሞት ነቢያት ሙሴ ኢያሱ እዩ ዝብሉ ኣለዉ በልዎ። ትእምርቱ ብምርኣይ እዩ። ንሱ ከዓ ንስኻትኩም መን ትብሉኒ ኣበየናይ ህላዌ ኣሎ ትብሉኒ በሎም። ስምዖን ጴጥሮስ ድማ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰሉ። ጎይታ ኢየሱስ ስምዖን ወዲ ዮና ነዚ ምስጢር እዚ እቲ ኣብ ሰማይ ዘሎ ኣቦይ ደኣ እምበር ስጋዊ ደምን
ኣእምሮ ኣይገለጸልካን ስጋዊ መምህር ኣይመሃረካን እሞ ብፅእ ኢኻ ኢሉ መለሰሉ። ኣነ መሰረት ኢኻ እብለካ ኣለኹ። መግለጺ ካብ ጥንቲ ስብከት ንስኻ ኬፋ ክትበሃል ኢኻ ዮሃንስ 1:4 ኢልዎ ስለ ዝነበረ እዚ ከም ዝፍጸመሉ ንምግላጽ ደግም መሰረትነቱ ድማ ናይ ሃይማኖትን ናይ ሽመትን እዩ። ኣብ ላዕሊ እዚ ከውሒ እዚ ማለት ኣባኻ ድማ ንቤተ ክርስቲያነይን ምእመንን ክሃንጻየ ደጌታት ሲኦል ኣጋንንቲ ድማ ኣይክሕይልዋን ኣይከናውፅዋን እዮም። መርሆታት መንግስተ ሰማያት ማለት ናብ መንግስተ ሰማያት ዘእቱ ካብ መንግስተ ሰማያት ዘውፅእ ስልጣን ድማ ክህበካየ ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕካዮ ከዓ ኣብ ሰማይ ፍቱሕ ክኸውን እዩ። ድሕርዚ ንሱ ክርስቶስ ከም ዝኾነ ንሓደ እኳ ከይነግሩን ደቂ መዛሙርቱ ኣጠንቀቖም። ብዛዕባ ምማቱን ምትንስኡን ከም ዝተዛረበ ካብ ሽዑ ጀንቢሩ ጎይታ ኢየሱስ ንደቂ መዛሙርቱ ክነግሮም ጀንበረ። ናብ ኢየሩሳሌም ክኸይድ ብዓበይትን ብሊቃነ ካህናትን መራሕቲ ሕግን ብዙሕ መከራ ክቕበልን ክቕተልን ብሳልሰይቲ መዓልቲ እውን ክትስእ ከም ዘለዎ ክገልጸሎም ጀንበረ። ጴጥሮስ ምልስ ኢሉ ጎይታይ እዚ ኣባኻ ክፍጸም ኣይግባን እናበለ ክቃወሞ ጀንበረ። መግለጺ ሓደ ጴጥሮስ ዝተቃወመ ስለ ዘፍቀሮ መምህሩ ከይሞቶ ኢሉ እዩ። ክልተ እቲ ዝተነገረ ሽመት ከይተርፎ ኢሉ እዩ። ጎይታ ኢየሱስ ግን ግልጽ ኢሉ ካብ ብጽና ናብ ተግሳጽ ተመሊሱ ንጴጥሮስ ሰይጣን ካባይ ርሓቕ በሎ። መግለጺ ጴጥሮስ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ ስለ ዝመስከረሉ ብፁዕ ተባሃለ። ክርስቶስ ተሰቒሉ ንዝተቐበሎ ሓሰራ መከራ ስለ ዝተቃወመ ድማ ሰይጣን ተባሃለ። ሰይጣን ማለት ድማ ተጻራሪ፣ ዓንቃፊ፣ ተቓራኒ፣ ተቃዋሚ ማለት እዩ። ክልተ ብመንጽር ጴጥሮስ ንሰይጣን ካባይ ርሓቕ በሎ። ብመንጽር በለስ ረገማ ለሓይጣት፣ ብመንጽር ኦም በለስ ንሓይጣት ረገማ ከም ዝበለ ዮሃንስ ኣፈወርቅ። ቀዳማይ ከመይ ንስኻ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ማለት ከም ሰብ ሞይቱ ክተርፍ ኢኻ ትብል ዘለኻ እምበር ሞይቱ ክትንስእ እዩ ኣይትብልን ዘለኻ። ካልኣይ ካብ ሰብ ዝርከብ ሽመት እምበር ካብ ኣምላኽ ዝርከብ ሽመት ኣይትሓስብን ኢኻ ዘለኻ እሞ ንዓይ መዕንቀፊ ኢኻ በሎ። መግለጺ ክርስቶስ ኣይሰቐል ኣይሙት ምባል ትንቢት ነቢያት ኣይፍጸምን ድሕነት ምእመን ኣይረኽብን ኢልካ ምቁዋም ስለ ዝኾነ ንዓይ መዕንቀፊ ኢኻ በሎ። ድሕርዚ ጎይታ ኢየሱስ ንደቂ መዛሙርቱ ከም ዝበሎም ክስዕበኒ ከገልግለኒ ዝደሊ ነፍሱ ይመንን ንሞት ዝበቅዕ መከራ ተቐቢሉ ብትብዓት ይስዓበኒ። እቲ ንህይወቱ ከድሕና ዝደሊ ንመከራ ይወፍያ። እቲ ንህይወቱ ምንታይ ንመከራ ዝወፍያ ከዓ ብክብሪ ክረኽባ እዩ። ንሰብ ከኩሉ ዓለም ረቢሑስ ንኩሉ ዓለም ዝገዚኡስ ነፍሱ እንተኣጥፈ እንታይ ይጠቕሞ? ሰብከ መሪር ገሃነብ እሳትን ጣዕሚ መንግስተ ሰማያትን ከም ዘሎ እንተዝፈልጥ በጃ ነፍሱ እንታይ ዘይመሃበ? ከመይ ወልዲ እጓለ ማህያው ክርስቶስ ብክብሪ ኣቡኡ ምስ መላእኽቱ ክመጽእ እዩ እሞ ሽዑ ንነፍሱ ወከፍ ከከም ግብሩ ክፈድየዩ። ንክርስቶስ ብክብሪ ኣቡኡ ክመጽእ ከሎ ክሳዕ ዝርእይዎ ካብዞም ኣብዚ ቆይሞም ዘለዉ ዘይሞቱ ሞት ዘይጥዕሙ ከም ዘለዉ ብሓቂ እብለኩም ኣለኹ። መግለጺ ሞት ዘይጥዕሙ ኣለዉ ዝበለ ቅድሚ እቲ ኣብ ደብረ ታቦር ዝተጋሃደ ክብሪ እንተኾይኑ ንኩሎም ዝምልከት እዩ። ድሕሪኡ እንተኾይኑ ግና ንዮሃንስ ጥራይ ዝምልከት እዩ። ምዕራፍ 17 ትርኢት ኢየሱስ ከም ዝተለወጠ። ጎይታ ኢየሱስ ድሕሪ 7 መዓልቲ ንጴጥሮስን ያዕቆብን ዮሃንስ ሓውን ወሲዱ ንበይኖም ናብ ነዊሕ እምባ ለየቦም። ሓተታዊ መግለጺ
ብዛዕባ ሰለስተ ነገር የምጽእ ሓደ ንወዲ ሰብ ብመንግስቱ ክመጽእ ከሎ ክሳዕ ዝርእይዎ ካብዞም ኣብዚ ቆይሞም ዘለዉ ዘይሞቱ ኣለዉ ኢሉ ስለ ዝነበረ ምስኡ ንምትሓሓዝ። ክልተ ጴጥሮስ ንስኻ ወዲ ሕያው ኣምላኽ ኢኻ ኢልዎ ስለ ዝነበረ ነቲ ብሰብ ዝተመስከረሉ ቃል ብእግዚኣብሔር ኣዳጊሙ ምእንቲ ክምስክር። ሰለስተ ጴጥሮስ ክስቀል ክመውት እየ ኣይትበል ኢሉ ስለ ዝተቃወመ ንዕኡ ስምዕዎ ንምባል እዩ። ኣብ ቀሳርያ ሰባት መን ይብሉኒ ኢሉ ካብ ዝሓተቶም ድሕሪ 6 መዓልቲ ንሰለስተ ደቂ መዛሙርቱ ሒዙ ናብ እምባ ደየበ። ኩሎም ሃዋርያት ናብ ደብረ ታቦር ዘይደየቡ ስለምንታይ እዩ እንተበልና ብይሁዳ ምክንያት እዩ። ምስኣቶም ሓቢሩ ክድይብ ስብሃት እግዚአብሔር ረሲኣን እንተ ረሃካሉ ጽድቀይ ኣይምሃርን ኣብ ሃገርና ቅንዕና እከይ ይገብር ንግርማ እግዚአብሔር ድማ ኣይሪኦን። ትንቢተ ኢሳይያስ ምዕራፍ 26:10 ዝብል ትንቢት ኣቐዲሙ ስለ ዝተነገረሉ እዩ። እንተኾነ እቲ ኣብቲ እምባ ነቶም ሰለስተ ደቂ መዛሙርቱ ዝተገለጸ ምስጢር ነቶም ኣብ እግሪ ደብረ ዝተረፉ እውን ተገሊጽሎም እዩ። ንኣብነት ኣብ ደብረ ሲና ን70 ሊቃናት ተገለጸሎም ምስጢር መንፈስ ትንቢት ነቶም ኣብ ከተማ ዝተረፉ መተሓሪቶም ኤልዳን ሞዳናን ከም ዝተገለጸ እዩ። እዚ እምባ እዚ ደብረ ታቦር እዩ። ብምንታይ ይፍለጥ እንተበልና መልሲ ዳዊት ታቦርን ኣርሜንያምን ሄርሞንን ብስምካ እልል ይብሉ ኢሉ ዝተነበየሉ እዩ። መዝሙረ ዳዊት 89:12 ከምኡ እውን በርቅን ዲበርን ንሲሳርን ዝስዕርሉ እምባ እዩ። መጽሓፍ ሳሙኤል ምዕራፍ 4:4-18 ሃዋርያት ከዓ ታቦር ኢሎም ሰሚዮሞ እዮም። ጎይታና ኢየሱስ ክርስቶስ ድማ ነዚ ዝተነገረ ትንቢትን ምሳሌን ንምፍጻም ኣብ ልቢ ሃዋርያት ንዝነበረ ጥርጣረን ምድራዊ ሓሳብን ዘርሐቐሉ ምስጢር መለኮት ዝገለጸሉ እምባ እዩ። ደብረ ታቦር ናይ መንግስተ ሰማያት ምሳሌ ንመንግስተ ሰማያት ከዓ ክንኣትዋ ዝግባአና ብብዙሕ ፀበባ ይብል ገብረ ሃዋርያት ምዕራፍ 14:22 ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ፀሓይ በረኸ፣ ክዳኑ እውን ከም በረድ ጻዕደወ። እዚ ድማ ኣምላኽነቱን ምግላጽ እዩ። ነሆኻ ሙሴን ኤልያስን ምስኡ ክዘራረቡ ተረኣይዎም። ሓተታዊ መግለጺ ሙሴን ኤልያስን ምዃኖም ብምንታይ ይፍለጡ እንተበልና ብትርኢቶምን በዛረቦኦምን ይፍለጡ። ሓደ ሙሴ ኣብ ገጽ ብርሃን ለቢሱ ይርአ ነበረ። ዘጸአት 34:29-35 ኤልያስ ድማ ብርሃን ለቢሱ ከም ዝተወለደ ይንገረሉ እዩ። ብዘረቦኦም ከዓ ሙሴ ጎይታ ሙሴ ይብሉኻ እምበር ከመይ ኢሎም ሙሴ ይብሉኻ? ሙሴ ዝበሃል ኣነ ኤልያስ ከዓ ጎይታ ኤልያስ ይብሉኻ እምበር ከመይ ኢሎም ኤልያስ እዩ ይብሉኻ? ኤልያስ ዝበሃል ኣነ እየ ብምባል ሙሴን ኤልያስን ምዃኖም ይፍለጡ። ክልተ ኦ ጎይታ ፍቕሪ ሰብ ኣገዲዱካ ክትመውት ናብዚ ዓለም መጺኻ ኢሎም ክዛረቡ ተሰሚዖም እዮም። ሉቃስ 9:31 ሙሴ ንእግዚአብሔር ገጽ ካርኤኒ እንተበሎ ሰብ ርኢኒ ብህይወት ኣይነብርን እሞ ገጸይ ክትርኢ ኣይትኽእልን ኢኻ ብድሓር ግና ክትርኤኒ ኢኻ። ኣብ ዘጸአት ምዕራፍ 33:18-23 ኢልዎ ስለ ዝነበረ መስዋዕቲ ኮይኑ ኣብ ዝቐርበሉ ግዜ ኣብ ደብረ ታቦር ተገለጸ። ንኤልያስ ድማ ኣብ ዳሕራይ ዘመን መጺኡ ከም ዝምስክር ተነጊርሉ ስለ ዝነበረ ኣብ ደብረ ታቦር መጺኡ ክምስክር ተረኣየ። ሚልክያስ ምዕራፍ 4:5-6 ራእየ ዮሃንስ 11:3 ጎይታ ኢየሱስ 3 ካብ ሃዋርያት 2 ካብ ነቢያት ሒዙ ኣብ ደብረ ታቦር ምርካቡ
ደብረ ታቦር ናይ ቤተ ክርስቲያን ምሳሌ ነቢያትን ሐዋርያትን ናይ ቤተ ክርስቲያን አባላት ከም ዝኾኑ ይገልጽ። 2 ደብረ ታቦር ናይ መንግስቲ ሰማያት ምሳሌ እዩ። ኣብ ደብረ ታቦር ዝተረኸቡ ነቢያትን ሐዋርያትን ንመንግስተ ሰማያት ሓቢሮም ከም ዝወርሱዋ ይገልጽ። 3 ካብ መኣስን ንሙሴ ካብ ደናግል ንኤልያስ ሒዙ ኣብ ደብረ ታቦር ዝተረኸበ መኣስባን ድንግልናን ሓቢሮም ከም ዝወርሱዋ ንምግላጽ እዩ። ካብ ምዉታት ሙሴ ካብ ህያዋን ንኤልያስ ሒዙ ኣብ ደብረ ታቦር ዝተረኸበ ንሕና እዞም ክሳብ ምጽኣት ጎይታ ብሂወት እንጸንሕ ዘበሉን ነቶም ዝሞቱን ኮቶ ከምዘይ ንቅድሞም ዝበሎምን መንግስተ ሰማያት ሓቢሮም ከም ዝወርሱዋ ንምግላጽ እዩ። ጴጥሮስ ከዓ ንጎይታ ኢየሱስ ጎይታ ንዓና ኣብዚ ምንባር ጽቡቕ እዩ። ፍቓድካ እንተደኣ ኮይኑስ ኣብዚ ሓደ ንዓኻ ሓደ ንሙሴ ሓደ እውን ንኤልያስ 3 ዳስ ንስራሕ በሎ። ሓተታዊ መግለጺ ንስኻ ከም ቀደምካ እንተጠመና ሕብስታ ኣበርኪትካ እናመገብካና እንተሓመምና እናፈወስካና እንተመትና እናተንሳእኻና ሙሴ ድማ ከም ቀደሙ ደመና እናጋረደ መና እናውረደ ኤልያስ እውን ከም ቀደሙ ሰማይ እናለጎመ ሓዊ እናዝነበ ጸላኢ እናጥፍአ ንዓና ኣብዚ ምንባር ጽቡቕ ይበለ። ግና ጴጥሮስ እናተዛረበ ከሎ ብሩህ ደመና አንጸላለዎም። መግለጺ ደመና ናይ ባሕሪ ክብሩን ግርሙኡን እዩ። ንሆ ድማ ካብቲ ደመና ከምዚ ዝብል ድምፂ መጸ፣ ዘፍቅሮ ብኡ ተሓጐስኩ ወደይ እዚ እዩ፣ ክስቀል እዩ ክመውት እዩ እንተበለኩም ንዕኡ ስምዕዎ ኣይትቃወምዎ። መግለጺ ሙሴ ኣብ ደብረ ሲና ንዕኡ ስምዕዎ ዝበሎ ቃል ምስክርነት ዘዳግም 18:15 ጴጥሮስ ድማ ኣብ ቀሳርያ ንስኻ ክርስቶስ ወዲ ሕያው ኣምላኽ ኢኻ ዝበሎ ቃል ምስክርነት እግዚኣብሔር ኣብ ዘፍቀሮ ብኡ ዝተሓጐስኩ ወደይ እዚ እዩ ንዕኡ ስምዕዎ ኢሉ ኣብ ደብረ ታቦር ኣረጋገጸ። ደቂ መዛሙርቱ ሰሚዖም ሰንበዱ፣ ኣዝዮም ፈሪሆም ብግንባሮም ናብ ምድሪ ወደቁ። መግለጺ ዮሃንስ መጥመቕ ነዚ ቃል እዚ ኣብ ዮርዳኖስ ክሰምዖ ከሎ ስምባደ ወደቐ ኣይበሎን። ከመይ ዮሃንስ መጥመቕ ኣይተጠራጠረን። እኒ ጴጥሮስ ግና ብኣምላኽነቱ ተጠራጢሮም ስለ ዝነበሩ በቲ ዝሰምዕዎ ቃል ሰንበዱ ወደቁ በሎም። ጎይታ ኢየሱስ ቁርብ ኢሉ ተንከዮም እንስኡ ኣይትፍርሁ በሎም። ኣዒንቶም ንላዕሊ ቋሕ እንተበሉ ብዘይካ ጎይታ ኢየሱስ በይኑ ሓደ እኳ ኣይረኣዩን። ካብ እምባ ክወርዱ ከለዉ ጎይታ ኢየሱስ ወልደ እጓለ እመሕያው ክርስቶስ ካብ ሞት ክሳዕ ዝትንስእ ነዚ ዝረኣኹሞ ሰማዕኹሞ ንሓደ እኳ ኣይትንገሩ ኢሉ ኣዘዞም። ሓተታዊ መግለጺ 1 ኣይትንገሩ ኢሉ ዝኣዘዞም እቲ ኣብ ደብረ ታቦር ዝረኣይዎ ክርስቶስ ወዲ ሕያው ኣምላኽ ምዃኑ ዝገልጽ ክብሩ ምስጢር መለኮት ቅድሚ እቲ ኣብ መስቀል ተሰቒሉ ዝቕበሎ ሓሰራ መከራ ክንገር ስለ ዘይግባእ እዩ። 2 ተሰቒሉ መይቱ ክሳዕ ዝትንስእ ብዛዕባኡ ዝተነገረ ኩሉ ሰባት ብእምነት ስለ ዘይቅበልዎ እዩ። ደቂ መዛሙርቱ ከዓ ንምንታይ ደኣ መምሃራን ሕጊ ቅድም ኤልያስ ክመጽእ ኣለዎ ዝብሉ ኢሎም ሓተትዎ። ሰንቢዶም ምውዳቖም ከም ዝሞቱ ካብኡ ምትንስኦም ከም ትንሳኤ ምዉታን ኮይኑ ስለ ዝተሰምዖም እዩ ብዛዕባ ምምጻእ ኤልያስ ዝሓተትዎም። ጎይታ ኢየሱስ ከዓ መሊሱ በሎም፣ እወ ኤልያስ ቅድም ክመጽእ እዩ፣ ንኹሉ ድማ ከቕንዖ እዩ። ሚልክያስ 4:5 ኣነ ግና ኤልያስ ድሮ መጺኡ እብለኩም ኣለኹ፣ ንሳቶም ግና ዝደለይዎ ገበርዎ እምበር ኣይፈለጥዎን ማለት ኣይተቐበልዎን። ከምኡ ድማ ክርስቶስ ብኣቶም ሓሰራ መከራ ክቕበል ከም ዘለዎ እብለኩም ኣለኹ በሎም። ሽዑ ደቂ መዛሙርቱ ብዛዕባ ዮሃንስ መጥምቕ ከም ዝበሎም ኣስተውዓሉ። ጋኒን ንዝሓደሮ ከም ዘሕወየ ናብቲ ህዝቢ ምስ በጽሐ ሓደ ሰብኣይ ናብኡ ቀሪቡ ከምዚ እናበለ ሰገደሉ፣ ጎይታይ
ንወደይ መሓረለይ ከመይ ክፍኡ ጋኒን ሒዙ የውድቆ ስርቂ ወርሒ ባሕቲ ክኸውን ከሎ ይሳቅዮ ብዙሕ ግዜ ኣብ ሓዊ ብዙሕ ግዜ እውን ኣብ ማይ የውድቆ ናብ ደቂ መዛሙርትኻ ኣምፅዮስ ምሕዋዩ ሰኣኑ ድሕርዚ ጎይታ ኢየሱስ ንደቂ መዛሙርቱ መሊሱ በሎም እቲ ዘይኣምን ቄና ንወለዶ ክሳዕ መዓዝ እሞ ምሳኻትኩም ክነብር እየ ክሳዕ መዓስከ ክዕገሰኩም እየ። መግለፂ እቲ ሰብኣይ ወደይ ኣሕውየለይ እንተበሎም መምሃራን ዘየሎስ ክንሕውዮ ኣይንኽእልን ስለ ዝበሉ እዩ ክሳዕ መዓዝ እሞ ምሳኹም ክነብር እየ ኢሉ ዝወቐሶም። ናባይ ኣምፅዎ በሎም። ሽዑ ጎይታ ኢየሱስ ጎንሖ እቲ ጋኒን ከዓ ካብኡ ወፀ እቲ ቆልዓ ድማ በታ ሰዓት እቲኣ ሓወ። ድሕሪ ደቂ መዛሙርቱ ብሕት ኢሎም ናብ ጎይታ ኢየሱስ ቀሪቦም ስለምንታይ ደኣ ንሕና ምውፅኡ ዝሰኣና በልዎ። ጎይታ ኢየሱስ ከዓ በሎም ምክንያቱ ጉድለት እምነትኩም እዩ። ብሓቂ እብለኩም ኣለኹ ክንዲ ፍረ ኣድሪ እትኣክል እምነት እንተለትኩም ነዚ እምባ እዚ ካብዚ ናብቲ ገዓዝ እንተበልኩም ወይ ግዕዝ ዝሰኣነኩም ማለት ዘይከኣለኩም ነገር የልቦን። ሓተታዊ መግለፂ 1 ክንዲ ፍረ ኣድሪ ማለቱ ምንኣሳ ዘይኮነ ጉድለት ዘይብላ ከባብ ምልእቲ ፍፅምቲ ከም ዝኾነት ምሉኡን ፍፁምን እምነት እንተለኩም እምባ ከተግዕዙ ትኽእሉ ኢኹም ማለቱ እዩ። እዚ ብተኣምርቲ እምባ መግዓዝ ድማ ብኣብርሃም ሴራዊ ተፈፂሙ እዩ። መጽሓፍ ስንክሳር ምዕራፍ 6 ተሓሳስ ንመልከት። 2 ብእምባ ዝተመሰለ ዲያብሎስ እዩ። ኤርምያስ 51:27 ዘካርያስ 4 ካብ ፍቕዲ 6 ክሳብ 7 ብምፍጻም ብእምነት ንዲያብሎስ ከተርሕቕዎ ትኽእሉ ኢኹም። እዚ ከምዚ ዝበለ ዓይነት ጋኒን ግና ብጸሎትን ብጾምን እንተዘይኮይኑ ኣይወፅእን ይበሎም። እዚ ድኹም ባህርያኹም ብጸሎትን ብጾምን እንተዘይኮይኑ ጋኒን ክወፅእ ኣይክእልን እዩ። ኢየሱስ ብዛዕባ ሞቱ ካልኣይ ግዜ ከም ዝተዛረበ ደቂ መዛሙርቱ ኣብ ገሊላ ክመላለሱ ከለዉ ጎይታ ኢየሱስ ንወልድ እጓለ እመሕያው ክርስቶስ ኣብ ኢድ ሰብ ሕሊፎም ክህብዎ እዮም ክቐትልዎ ብሳልሰይቲ መዓልቲ ድማ ክትንስእ እዩ በሎም። ደቂ መዛሙርቱ ከዓ ነዚ ሰሚዖም ኣዝዮም ገሃዩ። ንቤት መቕደስ ግብሪ መሃብ ናብ ቅፍርንኦም ምስ በፅሐ እቶም ገብሪ ቤት መቕደስ ዝቕበሉ ናብ ጴጥሮስ መፁ እሞ መምህርኩምሲ ግብሪ ዶ ኣይከፍልን ይበልዎ። ንሱ ድማ ይኸፍል እባ ኢሉ መለሰ። ናብ ቤት ምስ ኣተወ ጎይታ ኢየሱስ ኣቐዲሙ ስምዖን እንታይ ይመስለካ? ነገስታት ምድርስ ግብርን ቀረፅን ካብ መን ይቕበሉ? ካብ ደቆም ዶ ወይሲ ካብ ካልኦት? ጴጥሮስ ከዓ ካብ ካልኦት እባ በለ። ጎይታ ኢየሱስ ከዓ ደቆምሲ እምበኣር ነፃ እዮም በሎ። መግለፂ ደቂ ነገስታት ካብ ምኽፋል ግብሪ ነፃ ካብ ኮኑ ኣነ እውን ኣብ ሰማይ ወዲ ንጉስ ነገስት እግዚኣብሔር ኣብ ምድሪ ድማ ወዲ ንጉስ ዳዊት ስለ ዝኾንኩ ካብ ምኽፋል ግብሪ ነፃ እየ። ትንቢተ ኢሳይያስ ምዕራፍ 9 ካብ ፍቕዲ 6-7 እምበኣርከስ ወልዱ እውን ካብ ግብሪ ነፃ እዩ ይብሉ ቅዱስ ቄርሎስ ሃይማኖት ኣበው ምዕራፍ 77 ፍቕዲ 6 ከይንዕንቅፎም ግን ናብ ባሕሪ ከይድካ መቕለብ ዓሳ ደርቢ ነቲ ቅድም እትሕዞ ዓሳ ውሰድ ኣፉ ክፈት ማለት ከብዱ ቅደድ ኣብኡ 1 ኣስቴር 2 ዲናር ክትረክብ ኢኻ። እዚ ድማ 4 ድርሃም ማለት እዩ። ንዕኡ ወሲድካ ኣብ ክንዳይን ኣብ ክንዳኻን ሃቦም በሎም። መግለፂ ባሕሪ ናይዛ ዓለም እዚ ንሲጥሮስ ናይ ወንጌል 4 ድራም 4 ክፍሊ ኮይኑ መጽሓፍ ዝገልጽ ምሳሌ እዩ። ንወንጌል መምርሒ ጌርካ ኣብ ክንዲ ንህዝቢ ኣብ ክንዳኻ ንእስራኤል መሃር ማለቱ እዩ። በዚ ከዓ ጎይታ ከም ሰብነቱ ግብሪ ከፈለ ከም ኣምላኽነቱ ድማ ንባሕሪ ግብሪ ኣኽፈላ።
ወእስከ ለዓለም